እዚ ታሪኽ እዚ ብዛዕባ ናይ ክልተ ህፃውንቲ ታሪኽ ካብ በበይነን ኣንስቲ ግን ካብ ሓደ ኣቦ። እዚ ታሪኽ እዚ ልበይ ዝሰበረ ታሪኽ እዩ። ምናልባት ኣብዚ ግዜ እዚ በይኑ ወይ በይና ብጽምዋን ጥልመትን ዝሳቐ ሰብ ይህሉ ይኸውን ተስፋ ይገብር። እዚ ታሪኽ ንብዙሓት ክምህር ጓል 26 ዓመት ከለኹ ዝጀመረ ታሪኽ እዩ። ናብራይ ኣብ ኤውሮጳ እዩ። ህይወተይ ኣዝየ ዝፈትዎ ነይረ። ጽቡቕ ስራሕ እውን እየ ዝሰርሕ። ከምኡ እውን ዝፈትዎ ኣፍቃሪ ኣለኒ። ስሙ ዮሃንስ እዩ ዝበሃል። ኣዝዩ ጽቡቕ ጎበዝ እዩ። ምስ ዮሃንስ ገና ከይተመርዓና ብሓንሳብ ኢና ንቕመጥ ነይርና። ብሓንሳብ ካብ ንቕመጥ 3 ዓመታት ኢና ኣቑጺርና። 3 ዓመታት ቀሊል ኣይኮነን። ኣዝዩ ነዊሕ ዓመት። ኣዝየ ይፈልጦ እየ ኢለ ዝሓስቦ ሰብ እዩ ነይሩ። ካብ ኣፍቃሪየይ ሓሊፉ ከም ሓደ እሙን መሓዛ እየ ዝሓስቦ። ኣብ ሓንቲ ንእሽተይ ኣፓርታማ እዩ ናብራና። ካብ ስራሕና ኣቲና ኩሉ ግዜ ብሓንሳብ ኢና ምግብና ንሰርሕ። ኩሉ ግዜ ኣብ ጎነይ እዩ። ኣዚና ኢና ንፋቶ። ሓደ መዓልቲ ግን ዝተፈለየ ስምዒት ተሰምዐኒ። ናይ ድኻም ስምዒት። ከብደይ እውን ክሕመኒ ተፈለጠኒ። ናብ ሕክምና እውን ከድኩ። ዶክተር እውን ፍሽኽ ብምባል "እንቋዕ ሓጎሰኪ፣ ነብሰ ጾር ኢኺ" በለኒ። ኣዝየ ሰንበድኩ። ጸኒሐ ግን ተሓጎስኩ። ናይ ሓጎስ ንብዓት እውን ነባዕኩ። ኣደ ክኸውን እየ። ቅድሚ ምምርዓውና ደኣ ይኹን እምበር ኣዝየ ቆልዓ ዝደሊ። ናብ ገዛይ እውን ተመለስኩ። ከብደይ ብኢደይ እናዳህሰስኩ እውን "ጽቡቕ ወደይ፣ ኣነ ኣዝየ ዝፈትወካ፣ ብጣዕሚ እውን እየ ተሓጒሰ። ነቦኻ ክንነግሮ ኢና፣ ኣዝዩ እውን ክሕጎስ እዩ" ብምባል ከምዛ ዝሰምዐኒ ወዲ ይኹን ጓል ጾትኡ ከይፈለጥኩ ምስዚ ብከብደይ ዘሎ ድቂ ተዛረብኩ። ንዕኡ እውን ሳርፕራይዝ ንምግባር መግበይ ሰሪሐ ንእሽተይ ኬክ ኣዳልየ ተጸበኽዎ። ክሳብ ዝመጽእ እውን ብሃንቀውታ ተጸበኹ። ዮሃንስ እውን ድሕሪ ብዙሕ ትጽቢት ንገዝኡ መጸ። ኣዝዩ ናይ ድኻም ስምዒት ነይርዎ። ኣብ ሳሎን እውን ጋደም በለ። "ከመይ ውዒልካ?" በልክዎ። "ጽቡቕ፣ ስራሕ ጥራይ የድክመና" በለኒ። ኣብ ጎኑ መጽየ እውን ኮፍ በልኩ። ኣእዳዉ ቀስ ገይረ ሓዝክዎ። "ዮሃንስ፣ ሓደ ዓቢ ብስራት ኣለኒ" ናባይ ብምጥማት። "እንታይ እሱ?" በለኒ። "ነብሰ ጾር እየ፣ ካብ ብሕጂ ቆልዓ ክህልወና እዩ" በልክዎ ፍሽኽትኡን ሕቑፍኡን እናተጸበኹ። እንተኾነ ግን ዮሃንስ ሕጉስ ኣይነበረን። ገጹ ናይ ሕርቃን በርበረ መሰለ። ሃንደበት ተቐየረኒ። ኣእዳወይ ብምድፋእ እውን ካብ ኣእዳዉ ረሓቐን። "ርግጸኛ ዲኺ?" በለኒ። "እወ፣ ርግጸኛ እየ" በልክዎ ብስንባደ። ተመርሚረ ምዃነይ እውን ነገርክዎ። ካብ ዝነበሮ ብምትሳእ ናብቲ መስኮት ገጹ ከደ። ናብ ደገ ገጹ እውን ክጥምት ጀመረ። ነዊሕ ግዜ እውን ጸጥ በለ። ኣዝየ እውን ፈራሕኩ። "ንምንታይ ኢኻ ግን ዘይተሓጎስካ?" ብምባል እውን ሓተትክዎ። ካብ ዝነበሮ ናባይ ገጹ እናቐረበ ፍሽኽ ክብል ፈተነ። ግን ናይ ሓሶት ፍሽኽታ ምዃኑ ኣዝዩ ዘፍልጥ፣ ኣዝዩ ዓቢ ብስራት እኮ እዩ። ግን ሃንደበት ኮይኑኒ፣ ንኽሓስበሉ ግዜ ከድልየኒ ይመስለኒ በለኒ። ከምኡ ምባሉ ሕማቕ ተሰምዐኒ። ግን ከኣ ክርድኦ ፈተንኩ። ቆልዓ መጺኡ ማለት ብዙሕ ለውጢ ዘድሊ፣ ብዙሕ ስምዒታዊ ክገብሮ ዝኽእል ነገራት እዮም ዘለዉ። ንነብሰይ ባዕለይ ጸገም የለን፣ ምስ ተረጋግአ ክሕጎስ እዩ። እንተ ንሱ ግን ፈጺሙ ክሕጎስ ኣይከኣለን። ሰሙናት ሓለፉ። ከብደይ እውን ብመጠኑ ክልወጥ ጀመረ። ሓደ ንግሆ እውን ሕማም ተሰምዐኒ። ኣዝዩ ናይ ድኻም ስምዒት። ዮሃንስ ክሕግዘኒ እውን ደለኹ፣ ክድግፈኒ ደለኹ። ብዛዕባ እዚ ኣብ ከብደይ ዘሎ ህፃን ክንዘራረብ ደለኹ። ግን ዮሃንስ ርሕቀቱ ክሕሉ ጀሚሩ። ዘይከም ቀደሙ ስቕታ ኣብዝሐ። ንገዛ እውን ካልኣይ ስራሕ ረኺበ ኣለኹ ብምባል ኣዝዩ ኣምስዩ ክመጽእ ጀመረ። ካብ ምሳይ ንላዕሊ ምስ ቴሌፎኑ እዩ ዕላሉ። ሓደ ንግሆ ግን ናብ ሞባይሉ ቴክስት ይመጽእ እሞ ምስ ኣንበብክዎ፣ "ደልየካ ኣለኹ፣ ሎማዓንቲ ቼክ ኣፕ ውዒሉኒ፣ እዚ ብከብደይ ዘሎ ቆልዓ ጽቡቕ የለን ኢሎሙኒ። ደጊመ ደጋጊመ ኣንበብክዎ። ወደይ ሓሚሙ ኣሎ? እዚ ኣብ ከብደይ ዘሎ ቆልዓ ደሓን ኣይኮነን ማለት በልኩ ንበይነይ። ዝብሎ ጠፍአኒ። ኣነ ነብሰ ጾር ስለ ዝነበርኩ ንነብሰይ ጠርጠርክዋ። ኣነ ገና ናይ 3 ወርሒ ነብሰ ጾር እየ። ውላደይ ገና ንእሽተይ እዩ። ንዓይ ክኸውን ኣይክእልን እዩ። ነታ ሞባይል እውን ኣልዓልክዋ። ኣእዳወይ ኣንቀጥቀጠ። እቲ ዝተመዝገበ ስም ረኣኽዎ። እቲ ስም ናይ ዝፈልጦ ዓርኩ ስም እዩ። ግን ብፍጹም ብዛዕባ ቆልዓ ምስኡ ክዘራረቡ ኣይክእሉን እዮም። ናብታ ኣነ ዝነበርክዋ ብዙሕ ነገሩ ደስ ስለ ዘይበለኒ እውን እታ ቁጽሪ ናብ ሞባይለይ መዝገብክዋ። ናብታ ኣነ ዝነበርክዎ ክፍሊ እውን መጸ። ሞባይሉ ሒዘያ ከም ዘለኹ እውን ረኣየ። እናጎየየ መጺኡ እውን መንጠለኒ። "እንታይ ትገብሪ ኣለኺ?" በለኒ ዓው ብምባል ኣዝዩ ብሕርቃን ጠመተኒ። "መን እያ ብዛዕባ ቆልዓ ቴክስት ትጽሕፈልካ?" ንመሬት ገጹ ምጥማት ጀመረ። መልሲ ዝበሃል ኣይመለሰለይን። ዝነበርናዮ ክፍሊ ብጽምዋ ተዋሕጠ። "ንገረኒ፣ በጃኻ እቲ ሓቂ ኩሉ ንገረኒ።" ናብቲ ሳሎን እውን ኮፍ በለ። ርእሱ በእዳዉ ሓዘ። ኣዝዩ እውን ሓዘነ። "ሓደ ጌጋ ሰሪሐ ኣለኹ። ዛሕሊ ተሰምዐኒ። ናይ ምንታይ ጌጋ?" በልክዎ ሕንቕንቕ ብዝብል ድምጺ። "ዝኾነት ሰብ ተላልየ ነይረ። ዝሓለፈ ዓመት ዝኾነ ጸገም ከም ዝነበረ ትዝክሪ እንዲኺ? ኣነ እውን ኣይረሳዕክዎን። ዝሓለፈ ዓመት ንእሽተይ ዘይምስምማዕ ተፈጢሩ ነይሩ እዩ። ግን ከኣ ፈቲሕናዮ ኢና። ብድሕሪኡ እውን ኣዝየ ሕጉስቲ ነይረ። ኣብቲ ሽዑ ግዜ ምስ ሓንቲ ጓል ተላልየ ነይረ። ኣዝዩ ሓጺር ግዜ እዩ፣ ግን ኣብዘን ሓጸርቲ ግዜ ጥንሲ ኣጋጢሙ። ስለዚ ንሳ ነብሰ ጾር እያ" በለኒ። ምስትንፋስ ኣበየኒ። ንበይነይ መሬት ጸልመተትኒ። "እሞ ሕጂ ካልእ ጓል ኣጥኒሰ ዲኻ ትብለኒ ዘለኻ?" በልክዎ። "እወ፣ ኣብዚ ግዜ እዚ ናይ 6 ወርሒ ነብሰ ጾር እያ።" ናብ ከብደይ ጠመትኩ፣ ተንከፍክዎ እውን። ኣነ ብዛዕባ ውላደይ ይሓስብ፣ ንሱ ኸኣ ብዛዕባ ክልተ ውሉዱን ክልተ ኣንስቱን፣ ክልተ ቆልዑ፣ ሓደ ኣቦ። "ንሳኸ ብዛዕባይ ትፈልጥ ዶ?" በልክዎ። "ኣይትፈልጥን እያ። ንሳ ሲንግል ምዃነይ እያ ትፈልጥ። በይነይ ከም ዝነብር እያ እውን ትፈልጥ።" ኣዝየ ሓረቕኩ። ንዓይ ይኹን ንዓኣ ሓሲና እዩ። ንኽልቴና እዩ ሓሲና። "ውጸለይ" በልክዎ ብሕርቃን። "በጃኺ፣ የፍቅረኪ እየ። እዚ ናይ ሓንቲ መዓልቲ ጌጋ እዩ።" ናብ ማዕጾ እናመልከትኩ፣ "ኪድ ናብኣ፣ ካብ ገዛይ ውጸለይ፣ ኪድ ናብቲ ሓደ ውላድካ።" ቦርስኡ ሒዙ እውን ከደ። በይነይ ተረፍኩ። ንሰዓታት በኸኹ። ኣዒንተይ ክሳብ ዝሓብጥ በኸኹ። ኣዝዩ ምስ ዘይረብሕ ሰብ ከም ዝኾንኩ እውን ሓሰብኩ። ቤተሰብ ክምስርት እየ ዝሓስብ ነይረ። ዝረኣኽዎ ክዳን ናይ ቆልዓ ክገዝኦ እየ ዝምነ ነይረ። ከምኡ እውን እዚ ኩሉ ግዜ ካልእ ጓል ከምዚ ኸማይ ወዳ ትጻበ እያ ዘላ። ኩሉ ነገር እውን ካብ ዓቕመይ ንላዕሊ ኾነኒ። ክድቅስ እውን ኣይከኣልኩን። ንጽባሒቱ ግን ሓደ ሓሳብ መጸለይ። ኩሉ እቲ ሓቂ ክፈልጦን ንዓኣ እውን ብኣካል ክረኽባን ናብ ሞባይለይ ጠመትኩ። ንሳ ቴክስት ዝገበረትሉ ሞባይል ብስም ካልእ ዝፈልጦ ሰብ እኳ እንተተመዝገበ፣ ተጠራጢረ መዝጊበዮ እየ። ናብታ ዝመዝገብክዋ ሞባይለይ እውን ክድውል ጀመርኩ። ልበይ እውን ክትሃርም ጀመረት። ቴሌፎን ኣልዒላ ተቐበለትኒ። "ሄሎ፣ መን ክብል?" "ንዓይ እኮ ኣይትፈልጥንን ኢኺ። ንዮሃንስ ትፈልጥዮ ዶ ትኾኒ?" በልክዋ። "እወ ይፈልጦ። መን ኢኺ?" ስመይ ብምንጋር ንዮሃንስ ኣፍቃሪተይ እየ። ብዘይ መልሲ ንነዊሕ ስቕ በለት። "እንታይ?" ድምጻ እናንቀጥቀጠ። "ዮሃንስ ኣፍቃሪ ዝበሃል የብሉን፣ ኣፍቃሪቱ ኣነ እየ" በለትኒ። "ምስ ዮሃንስ ን3 ዓመታት ኢና ፍቑራት ኔርና። ብሓንሳብ ኢና እውን ንቕመጥ።" ዓው ኢላ ክትበኪ ጀመረት። ንብዓታ ኣዝዩ ዘሕዝን። "ኣይትሓዝለይ፣ ብዛዕባኺ ዝፈልጦ የብለይን። ንዓይ እውን ልክዕ ከማኺ ሓሲኑኒ እዩ ነይሩ" በልክዋ። "ነብሰ ጾር እየ እኮ ዘለኹ" በለትኒ ሕንቕንቕ እናበለት። "ፈሊጠ። ኣነ እውን ከማኺ ነብሰ ጾር እየ ዘለኹ። ክልቴና።" ስቕ በልና። ክልተ ብርቱዓት ብሓደ ሓሳዊ ተራኸብና። ብኣካል ክንራኸብ ፍቓደኛ ዲኺ? ክርእየኪ ይደሊ እየ። ኩሉ እቲ ዘጋጠመ ሓቂ ክፈልጦ ደሊ እየ። ሕራይ በለትኒ ንሳ እውን ክትሰምዖ ዝደለየት ሓቂ ስለ ዘሎ። ከይደንጎና ኣብታ መዓልቲ እቲኣ ኢና ተቋጺርና። ቅድመይ እውን ኣብ ቦታ ቆጸራ ጸንሐትኒ። ምስ ደወልኩላ እውን ምልክት ሃበትኒ። ጥዕይቲ ሰብ ምዃና ርእይ ኣቢልካያ ተፍልጥ እያ። ጥንስቲ ምዃና እውን ኣዝያ ተፍልጥ። ምኽንያቱ ከብዳ ኣዝዩ ዓቢ እዩ። ናብኣ ገጸይ ሰጎምኩ። ናባይ ገጻ ጠመተት። ኣዒንታ ገና ምስ ንብዓታ ከም ዝነበሩ እዮም ዘርእዩኻ። ስመይ ብምጽዋዕ እውን "ኩስተ ዲኺ?" በለትኒ። "እወ" ብምባል ሰላም በልኩዋ። ኮፍ በልና። ንደቓይቕ እውን ኣይተዛረብናን። ንዓይ እኮ ከም ዘፍቅረንን ክምርዓወኒ ምዃኑን እዩ ዝነግረኒ ነይሩ በለት። ንዓይ እውን ከምዚ ናትኪ እዩ ዝብለኒ ነይሩ በልኩዋ። ኣብ ስራሕ ከም ዝድንጉ እዩ ዝነግረኒ። ንሳ እውን ንዓይ እውን ብስራሕ ቢዚ ምዃኑ እዩ ዝነግረኒ። ንብዙሕ ግዜ እዩ ምስ ክልቴና ዝዘውር ነይሩ። ምስኣ ነዊሕ ግዜ እዩ ዘይሩ። ምሳይ ክኸውን ከሎ ንዓኣ ቴክስት ይገብረላ ነይሩ። ምስኣ ክኸውን ከሎ ንዓይ ቴክስት ይገብረለይ። ብህይወትና ጌም እዩ ዝጻወት ነይሩ። ኣዝየ ሕማቕ ሰብ እየ። ተጻዊትለይ ብዙሕ ሓሶት ከም ዝነበሮ ዓይኑ የፍልጥ ነይሩ እዩ በለትኒ። ንስኺ ሕማቕ ሰብ ስለ ዝኾንኪ ኣይኮነን፣ ንሱ እዩ ንፉዕ ሓሳዊ። ንሕና ግን ኣሚንናዮ። እምነት ከኣ ገበን ኣይኮነን፣ እኳ ደኣ እምነት ጽቡቕ ነገር እዩ። ኣዝዩ እዩ ሰይርና። እንተ ንሳ ግን እዚ ኩሉ ሕማቕ እናሰምዐት ከማን ክትጸልኦ ከም ዘይትኽእል ነገረትኒ። እንተ ዝጸልኦ ደስ ምበለኒ፣ ግን ኣይክእልን እየ። ካብኡ ክትርሕቕ ዘይትኽእል ሰብ እያ። ከማይ ኣደ እያ ኮይና ዘላ። እኳ ደኣ ምሳይ ዝነብር፣ ካብ ፍቕሪ ሓሊፍና ናብ ሓዳር ዝመስል ህይወት ዝተጓዓዝና። ግን ካባይ ንላዕሊ ኣዝያ እያ ሓሪቓ። ግን እዚ እውን እቲ ዘጋጠማ ሽግር ልክዕ ከም ናተይ እዩ። እሞ ሕጂ እንታይ ክትገብሪ ሓሲብኪ ኣለኺ? በልክዋ። እንድዒ እንታይ ክገብር ከም ዘለኒ ኣይፈልጥን እየ በለትኒ። ምስኡ ክቕጽል ኣይክእልን እየ፣ ፈጺመ ክኣምኖ ኣይክእልን እየ። ኣነ እውን ከማኺ። ግን ካልኣይ ግዜ ኣብ ህይወተይ ክኣቱ ኣይደልን እየ። ጽቡቕ፣ ኣነ እውን ከም ናትኪ ክገብር ክፍትን እየ። ንገዛ እንተመጺኡ ፈጺምና ከም ዘይንቕበሎ፣ ኣዚና ክንብርትዕ ከም ዘለናን መጀመርታ ብዛዕባ ደቅና ክንሓስብ ከም ዘለናን ቃል ኣተና። ንሕና ካብ ሕጂ ክልተ ሰብ ኢና በልክዋ። ፍሽኽ ብምባል እውን ክንፍትን ኢና በለትኒ። ንሓድሕድና ክንተሓጋገዝ ምዃንና ተረዳዲእና እውን ተፈላለና። እታ ጸባብ ገዛይ ከም ቀደማ ኣይነበረትን፣ ጽምዋ ወሪስዋ። ግን ንእሽተይ ተስፋ ተራእየኒ። በይነይ ኣይኮንኩን። ንገለ ቁሩብ ኣዋርሕ እውን ቀሊል ኣይነበረን፣ ኣዝዩ ከቢድ እዩ። በይነይ እየ ዝነብር ነይረ። ስራሕ እውን ኣይገደፍክዎን። ከብደይ እውን እናወሰኸ መጸ። ሓደ ሓደ ግዜ እውን ብዛዕባ ጥንሰይ ብኻ ዘይኮነ ክብልን ተስፋ ክቖርጽን ጀመርኩ። ፍቑራት ኣብ መገዲ ወክ እናገበሩ ክርኢ ከለኹ፣ ብፍላይ ቆልዓ ዘለዎም እንተኾይኖም፣ እቲ ሰብኣይ ነቲ ህጻን ክከናኸኖን ክጥንቀቐሉን ክርኢ ከለኹ፣ ከምኡ ክኸውን እየ ዝምነ። ስድራ ክህልወኒ እየ ዝደሊ። ውላደይ ምስ ኣቦኡን ኣዲኡን ክዓብየለይ እዩ ትምኒተይ። ኩሉ ግዜ ንብዓት እዩ ኮይኑ ስርሐይ። ስእልና ክርኢ ከለኹ ኣዝየ እየ ዝነብዕ፣ ኣዝዩ እዩ ዝስምዓኒ። ካብ ብሕጂ ሰብ ዝበሃል ከም ዘይደልየኒ፣ መን እዩ ንዓይ ዘፍቅረኒ? ካብ ብሕጂ ኣደ ቆልዓ እየ፣ ውሉድ ኣለኒ። ህይወተይ ከም ዝተባላሸወ ይሓስብ፣ ግን ኣብ ከብደይ ዘሎ ህጻን ክሓስብ ከለኹ ናይ ኣደ ስምዒት ስለ ዝፈጥረለይ፣ ብፍላይ ብሓይሊ ኣብ ከብደይ ኮይኑ ክዳፋእ ከሎ ኣለኹ ዝብለኒ ዘሎ ኮይኑ ስለ ዝስምዐኒ፣ ኣእዳወይ ኣብ ከብደይ ገይረ ብዓቢ ተስፋ ኣዴኻ ኣላትልካ፣ ክንዲ ኩሉ ክኾነልካ እየ ይብል። ስድራይ እውን ብኹሉ ነገሮም ኣብ ጎነይ ኮኑ። ሓፍተይ እውን ናባይ መጸት። ዓባይ ሓፍተይ ስለ ዝኾነት ከም ኣደይ ኮይና ኩሉ ገበረትለይ። ኣጆኺ በርትዒ፣ ካብ መዓስ ከም ዝኾንኪ፣ እዚ እውን እኮ ክሓልፍ እዩ በለትኒ። እንድዒ ኣዝዩ ከቢድ በልክዋ። ንግዜኡ ጽባሕ ንግሆ ክሕጉሰኪ እዩ በለትኒ። ሓደ መዓልቲ ግን ተሌፎን ጸውዐት። ዮሃንስ እዩ ነይሩ። ናብ ሞባይለይ ጠመትኩ። ክቕበሎ ኣይደለኹን፣ ግን ተቐበልክዎ። "እንታይ ደሊኻ ኢኻ?" በልክዎ። "ናፊቐኪ" በለኒ። ንነብሰይ በዲለ፣ መከራ በዚሐኒ፣ ኩሉ ነገረይ ከሲረ፣ ባዕልኻ ኢኻ እዚ ኩሉ ኣምጺኻዮ። ኣደ ወድኻ ከመይ ኣላ? ከተዘራርበኒ እያ ትደሊ ዘላ። ከተዘራርበኒ ቆጺራትኒ ኣላ። ኣብ ዝሓለፈ ሰሙን ወዲ ወሊዳ፣ ልበይ ዘሊላ ክትወጽእ ደለየት። ካልእ ወዱ ተወልደ፣ ወዲ እዩ። "ርኢኻዮ ደሞ?" በልክዎ። "ኣይረኣኽዎን። ንሳ እያ ከተዘራርበኒ ደልያ ዘላ እምበር፣ ንወደይ ግን ክሪኦ ከም ዘይክእል ነጊራትኒ። ኣዝያ ሓሪቓ ዘላ። ኩልና ሓሪቕና ኢና ዘለና። እንታይ ጽቡቕ ጌርካ ዲኻ?" በልክዎ። "ገዛ ክመጽእ ዶ? በጃኺ" በለኒ። ምሳኺ ስድራ ኮይነ ክነብር እየ ዝደሊ። ሕራይ ክብሎ ቀሊል ኣይኮነን። ሓገዝ የድልየኪ እዩ፣ ገንዘብ የድልየኪ እዩ። ወደይ እውን ኣብ ገዛ ምስኡ ዝነብር ኣቦ የድልዮ እዩ። ግን ሓሶቱ ኣብ ዓይነይ መጸ። ነታ ኣብ ቅድሚ ዓይነይ ብሰንኩ ዝርንዛሕ ዝነብዐት ጓል ዘከርክዋ። ከም ብሓድሽ እንተ ተመሊስና ኩሉ ግዜ ኣበይ ኣሎ? ናበይ ቴክስት ዝጽሕፍ ዘሎ? ናብ ካልእ ጓል ድዩ? እናበልኩ ዝነብሮ ናብራ ኣየድልየንን እዩ። ሰላመይን ሰላም ዝውለድ ህጻንን ክዘርግ ኣይደለኹን። ፈጺሙ ይከውን እዩ። ናተይን ናትካን ተወዲኡ እዩ በልክዎ። ወድናኸ? ብዛዕባ ውላድናኸ? ጸገም የለን። ወድኻ ወዲ ይኹን ጓል ክትርእዮ ኢኻ በልክዎ። ንስኻ ኣቦኡ ወይ ኣቦኣ ኢኻ። ክኽልክለካ ኣይክእልን እየ። ግን ኣነን ንስኻን ክንቅጽል ኣይንኽእልን ኢና ብምባል ዓጸኽዎ። ኣዝየ እውን ብነብሰይ ኮራዕኩ። በይነይ ኮይነ ውላደይ ከዕቢ ወሰንኩ። መዓልተይ እውን ኣኸለ። ሓደ ምሸት ኣዝዩ ቃንዛ ክስምዐኒ ጀመረ። ኣዝዩ ከቢድ ቃንዛ ኣብ ደቂቕ ደቂቕ ክስምዐኒ ጀመረ። ውላደይ ዝመጸሉ ግዜ ንሓፍተይ እውን ብስማ ጸዋዕክዋ። መሳይ ስለ ዝነበረት ካብ ክፍላ እናጎየየት መጸት። ክሓርስ እየ ደልየ ይመስለኒ፣ ሕክምና ንኺድ በልክዋ። ድሕሪ ብዙሕ ጻዕሪ እውን ሓደ ኣዝዩ ሕማምካ ዘረጋግእ ጥዑም ናይ ህጻን ድምጺ ተሰምዐ። ዶክተር እውን ነታ ህጻን ኣውጸአታ። ጓል እያ በለትኒ። ነታ ህጻን እውን ኣብ ኣፍ ልበይ ገበረትለይ። ሰውነታ ኣዝዩ ውዑይ እዩ። ኣዝያ ደቃቕ ህጻን። ነተን ደቀቕቲ ዓይና ቁሊሕ ቁሊሕ ከተብለን ፈተነት። ትርእየኒ ዘላ ኮይኑ እውን ተሰምዐኒ። ኣብቲ ግዜ እቲ ኩሉ ነገረይ ተቐየረ። ብዛዕባ ናይ ዮሃንስ ሓሶትን ሕማመይን ረሳዕክዎ። ናብኣ ጥራይ ገበርክዎ ሓሳበይ። ሄሎ ዘጓለይ፣ ኣዴኺ ኣነ እየ። ኣዝያ ጥዕይቲ ህጻን፣ ወላ ሓደ ዘይጎደላ፣ 10 ኣጻብዕቲ ናይ ኢድን ናይ እግርን ዘለዋ፣ ወላ ሓደ ሰብ ናተይ ኢሉ ዘይወስደለይ፣ ናተይ ናይ በይነይ ውላድ። ኣዝየ ኣመስገንኩ። ንኽልተ መዓልታት እውን ኣብ ሆስፒታል ጸናሕኩ። ዮሃንስ እውን ክበጽሐኒ መጸ። ፌር ብኢዱ ሒዙ ኣዝዩ ስምዒታዊ ኮይኑ ዝጥምታ ነይሩ። ናብ ጓሉ እናጠመተ ነተን ንኣሽቱ ኣእዳዋ እናተንከፈ ኣዝያ ጽብቕቲ እያ በለኒ። ንብዓት ካብ ኣዒንቱ እናወረደ እወ በልክዎ ብትሑት ድምጺ። ኣይትሓዝለይ፣ በዲለኪ እየ በለኒ ደጊሙ። ይርድኣኒ እዩ፣ ግን ይቕሬታኻ ንሕሉፍና ፈጺሙ ኣይቅይሮን እዩ። ኣብዚ ጓል ኣላትካ፣ ኣብቲ ኸኣ ወዲ ካብ ካልእ ጓል። ንኽልቲኦም ንፉዕ ኣቦ ክትከውን ጥራይ እዩ ዘለካ በልክዎ። ክፍትን እየ በለኒ ብዓቢ ጓሂ። ድሕሪ ገለ ሰዓታት እውን ገዲፍና ወጸ። ክኸይድ ከሎ እውን ረኣኽዎ። ወላ ሓደ ናይ ፍቕሪ ይኹን ናይ ጽልኢ ስምዒት ኣይተሰምዐንን። ከም ተራ ሰብ ረኣኽዎ። ኣዝየ እውን ተረጋጋእኩ። ካብ ብሕጂ ኣቦ ጓለይ ጥራይ ምዃኑ ተረዳእኩ። ካብ ብሕጂ ኣብ ህይወተይ የለን። ኣብ ገዛይ ምስ ጓለይ ጥራይ ሓድሽ ህይወት ተጀመረ። ቀሊል ህይወት ክኸውን ከም ዘይክእል ፍሉጥ እዩ። ለይቲ ንዓይ ኣዝዩ ነዊሕ እዩ። ጓለይ ለይቲ ጠምያ ይኹን ዝቕየር ደልያ ክትበኪ ከላ ሓጋዚ ስለ ዘይብለይ ሓደ ሓደ ግዜ ኣዝየ ዝደክም። ኮፍ ኣብ ዝበልክዎ እየ ብድኻም ዝድቅስ። መከራ እውን በዝሓኒ። ሓድሽ ቆልዓ በይንኻ ኾንካ ኣዝዩ ከቢድ እዩ። ግን ንጓለይ ክርኢ ከለኹ ኩሉ ነገር ረሲዐ ሕጉስቲ እየ ዝኸውን። ጓለይ ክትስሕቀኒ ከላ ንዓይ እቲ ዝበለጸ ድምጺ ኣብዛ ዓለም ንሱ እዩ። ሓደ ሓደ ግዜ እውን ምስ ደናይት ንዕልል ኢና። ስእሊ ናይ ደቅና እውን ንሰዳደድ ኢና። ወደይ ረኣዮ ብምባል ስእሊ ትልእከለይ። ዓቢ ወዲ ኮይኑ ጓለይ ከኣ በል ረኣያ ብምባል ይምልሰላ። ንሳ እውን ልክዕ ንዓኺ እያ ትመስል። ኣዚና መሓዙት ኮና። ኣዝዩ ጽኑዕ ርክብ ግን ክልቴና ኣዚና ንረዳዳእን ንተሓጋገዝን። ሓደ ንግሆ እውን ኣብታ ናይ መጀመርታ ዝተራኸብናላ ቦታ ተቋጸርና። ቀዲምናያ እውን ምስ ጓለይ ኣብቲ ቦታ ጸናሕናያ። ወዳ ኣዝዩ ጽቡቕ ወዲ ኮይኑ ጎቢዙ። ደቅና እውን ብሓንሳብ ክጻወቱ ጀመሩ። ጓለይ ናይ ዓቢ ሓዋ ገጽ ትትንክፎ እሞ ንሱ እውን ይስሕቕ። ከምዛ ዝፋለጡ ኣዝዮም ሕጉሳት እዮም ነይሮም። ኣብ ገለ ነገሮም ይመሳሰሉ ምሽ በለትኒ። ኣነ ግን ኣይመለስኩላን። ከመይ ከለኺ ተረጋጊእኪ ዶ በለትኒ። ምርግጋእ ደኣ ከመይ ጌርና? ህይወተይ ከምቲ ኣነ ዝመደብክዎ ኣይኮነትለይን። መደበይ ሰብኣይ ክህልወኒ እዩ። መደበይ ዝበለጸ ቤተሰብ ክህልወኒ እዩ። ሕጂ ግን ሲንግል ማሚ ከቢድ ስራሕ እዩ ዘለኒ። ሓደ ሓደ ግዜ ትሕለል ኢኻ። ለይቲ ብምሉኡ በይነየ ዝለመድክዎ ሰብ ምሳይ የለን። ጽምዋ ይስምዓካ እዩ። ግን ናብ ጓለይ ክጥምት ከለኹ ጥዕይቲ ህፃን እያ። ንውሽጠይ ክርኢ ከለኹ እውን ካብ ዘጋጠመኒ ንላዕሊ ሓያል ምዃነይ እየ ዝሓስብ። ብሓሶት ንተሰብረ ልበይ የስተኻኽል። ካብ ብሕጂ ንጓለይ ዝነብር ክገብሮ እየ ኸዓ። ምብርታዕ ግዴታ እዩ። ጓለይ ከዓ ኣዝየ ሕጉስቲ፣ እንኳዕ ውላድ ኮይኑ መጸ በልክዋ። እዚ ዝበልክዮ ኩሉ ሓቂ እዩ። ንውላድካ ግን ኣዝዩ ደስ ዘብል ሓጎስ እዩ ዘለዎ። ሓቀይ ኣነ እውን ከማኺ በይነይ ኮይነ ውላደይ ክዕቢ ሓሲበ ይፈልጥኒ። ግን ደቅና ክንርኢ ኣለና። በይንና ኣይኮንናን። ደቅና ኣለዉ፣ ስድራና ኣለዉ፣ ከምኡ እውን ንሓድሕድና ኣለና። ተባሂልና ፍሽኽ በልና። ናይ ብሓቂ ፍሽኽታ። ህይወት ኩሉ ግዜ ብዙሕ ሓድሽን ጽቡቕን ዝኾነ ኣጋጣሚ እዩ ዘለዋ። በቲ ሓደ ሕማቕ ክገጥመካ ከሎ ተፍቅሮ ኣፍቃሪኻ ምስ ካልእ ክዘውር ከሎ፣ በቲ ሓደ ኸዓ ኩሉ መከራኻ ዘረስዑ ህፃናት። ሓደ ሓደ ግዜ ሓደ ሓደ ዘጋጥመካ መከራ ናይ መወዳእታ ክመስለካ ይኽእሉ እዮም፣ ግን ኣይኮኑን። ምናልባት ሓድሽ ጅማሬ ኣብ ህይወትካ ክኸውን ይኽእል እዩ። እቲ ምርጫ ናተይ እዩ። ጽቡቕ ክመርጽ ወይ ከዓ ንድሕሪት ክምለስ። ንጓለይ ካብ ብልበይ ከፍቅራ መረጽኩ። ካብቲ ነቦኣ ዝጸላእክዎ ንላዕሊ ሓጎሰይ እውን ባዕለይ ፈጠርክዎ። ድሕሪ እዚ ናተይ ምርጫ ብዙሕ ጽቡቕ እዩ ናብ ህይወተይ መጺኡ። ህይወት ምርጫ ስለ ዝኾነት።